عزو سلامتنا تقبلوا فنونات كاتاتلو خبرات عزبتنا لو مقدم 11 ميازيا كلتشن إنسان شدشن زتدلوا حديث زينات تحزلكم قريبا له مقتلكم بخبر عدم فلما كان تبتاتو فولي وكيل تشاينا عبقرنا أفريكا مس بريزنت إسياس أفريقي تراغيبو بريزنت لتنا جنرال تادس ورده مس سامرا رح زوباتات تقري زيتيوم من نوح سلطان جزيام محدار تقري حقاونا تالوا منقسي تيبيان جبتوين بريزنتاوي مرجع دمت إيبوم إسرائيل لعلا عسوشو منتش بومباتات ناب إيران كمز دربيت حبيرا إسرائيل نير ديبلوماسينياتات إسبانيا كاب هاجرا سوغيغا إيران كفليت متحلالفي متساو هرمز ببات إير هاجرا خون حسب أقربا زنكالأن بزرز حجركم كأربي كتكاتتلني بخبر عدم فولي وكيل تشاينا عبقرنا أفريكا عب إرترا بممسح مسمر حتى تهاجر تزاراريبو تمالي ناب رئيس ختم أسمرا زاتو هو تشانغنشون مس بريزنت إسياس أفريقي تراخيبولو مينستر زينا إرترا كم زبولو ترى تشاينا عب عالم لخوي زباون قدات كعبي خمزلو بريزنت إسياس نتي تشاينا ودبلوماسينيا قليتلو عبتي إنا قدد زخي زلو هوكتن زي من رجعان زركبو الأوان قد تشاينا أبستفالالو عالماون زباون قدات زلع على خون زقبايو خمزبلا مينستر إيمانا قبر مسكال تقيسو مس إرترا زلو خلتي أو شركنات أكل نايتي عمل قرن أفريقيا حبارا وسلاما مررقا أننا مدفع استراتيجي لمعت مخانو أمباسادر تشانغوچون كم استزاربون اتبوغن أسمرا زوص حبريتا يملكت مينستر قدات وصاي إرترا عثمان صالحون أبتي أبسمرا استخايد ركب تساتيفو نيرو تمبصح حبت زوبا بفلاي دما أمونغ إرتران إتيبيان وطرشي سفينولو أبزلو اللؤوان نابت زوبا آتي زولو بريزنت إسياس عبيت هاجرات عبقرن أفريقيا وكلت موفارن ألاينت كم زي بوليو كنكفت صنعيو عب حدار كلتشعن إسان حمشن عب قلتي عب زكايدو على محتت بسبب مفتاح أزيش جراز زاتو ببقوانو فليليوخ ناتبالو السددو دبلوماسينياتات عقونو زحالفو تقداسنتن عبت زبان نتخوناتات ممليسو يحلالوخن زي فتح يقبروخم زلون قليت نيريو كاب زخون يخون ودب عبي يخون اشتو زباوي يخون عالماوي حالي زخون يخون متقتتاو زحات تيلن انتخونه إذا خمس زبالة قدات أزينو وحجزين نلعل 8 عمت زقطن زتصنحن كوينو عمنو سوكف هاجرن عمنو سوكف بيرن زلو وشتاو خاون كونتات كحلالغو انت زي كوينو تقلق أخاتو خاوهم زدلا أيكونان متحلا خزوم قدات قداماو متقتاو زفترويو زخون أكل لأخات كموتسو زحاتت يلن عب زبان زقات امتساقمات بعلاتهم سب قدات كفتحو خمز قبان نايدق لأخات كما مارات عبزو سودوليو ناقرات زيادة زهد تحلالغن نخفتحو زيادة قزي خمز وصدون بمبال بريزنت أتيرو كمو قد تسمعيو هو شاقوچون عبز حالف ورحة حساس ناب عدهالو بمغاد مس بريزنت ترغيبو مبارو يذكر عوون بيجينغ عبزو باقرنا أفريقا نزولو قجتات عم مفتح أوان تابو أورك توخت قبر كم تخل بريزنت إسياس نتفلو لأخ مينستر قدات وصاي تشاينا قليت له نيرو اتي تشاينا ودبلوماسينيا كلتي او متحبار نلؤلاونت جزاتاون حدنت ام مخبار زمركوس مخانون كم تزاربون اتتصبصاب يطقس اتي نفلما اوان بوليتيكاو وتادراون تمرتن اب تشاينا زوسده بريزيدنت إسياس بتزاماد مس بيجينغ زحاشه دبلوماسيو زمدنا خم صنحو يفلط نعبه تشاينا زلو سناي تمنيتن بمغلاص نتا اب لعليام زكايد ناي مدراون تصابوتا زلو تقامو بقولو خزاربيو زسمع منغستاو خباناتا تشاينا اب عدنا إرترا زعبي ترخم زلون يفلط بيجيون بزحات إرتراوያን ተማሮ ናማህደር ትምህርት ዕድላት ብምሃብ ዘለዋ ምሳስ መራ ዝምድናታት ንምትራር ፈተነታት ከተካይድ ጸንሐ ምንው ዕድመ ስልጣን ፕሬዝደንት ግዚያዊ ምሕዳር ትግራይ ሕጋውነት ኣለዎ ክብል መንግስቲ ኢትዮጵያ ገሊጹ ቤት ጽሕፈት ቀዳማይ ሚኒስተር ኣብ ዝሃቦ ምላሽ ኣብቲ ብረቡዕ ዝወፀ መግለጺ እቲ ናይ 2020 ኣዋጅ ግዚያዊ ምሕዳር ብጌጋ ከም ተጠቕሰ ሓቢሩ ሓላፊ ሴክሬታርያት እቲ ቀዳማይ ሚኒስተር ቢሊየነር ስዩም በአና ስተፈጸመ ናያጣ ቀሳ ጌጋዩ ከረሚ ድማ ከተብል ጠቂሳ ነቲ ኣብ እዋን ኩናት ብዶክተር ሙሉ ነጋ ዝምራሕ ዝነበረ ግዚያዊ ምሕዳር ንምስራት ዝወፀ ኣዋጅን ብስምዕ ፕሪቶሪያ ከም ዝፈረሰ መንግስቲ ኣፍሊጡ ዘሎ እዚ ሕጂ ተወሲኑ ዘሎ ምንዋሕ ዕድመ ስልጣን ፕሬዝደንታዊ ግዚያዊ ምሕዳር ሌተናንት ጀነራል ታደሰ ወረደ በቲ ኣብ 2023 ዝወፀን ኣብ ዝሓለፈ ዓመት እቲ ጀነራል ዝተሸመሉን ሓድሽ ሕጊ መሰረት ምዃኑ ድማ እቲ ቤት ጽሕፈት የብርህ ህዝባዊ ወያነ ሓርነት ትግራይ በሐሙስ ኣብ ፌስቡክ ገጹ ኣብ ዘውፅኦ መግለጺ መንግስቲ ኢትዮጵያ ንዕድመ ስልጣን ግዚያዊ ምሕዳር ክልል ትግራይ ምንውሕኑ ውዕል ስምምዕ ፕሪቶሪያ ዝጥሕስ ብምባል ተቃይምዎ ኣብቲ መግለጺ እቲ ን3 ዓመታት ዝጸንሐ ግዚያዊ ምሕዳር ትግራይ ብመሰረት እቲ ስምምዕ ዘቐመጦ ብዝርርብ ሕወሓትን መንግስቲ ኢትዮጵያን ዝተጣየሰ እዩ ኢሉ ብስምምዕ እንተኾነ ግን
መንግስቲ ኢትዮጵያ መቐጸልታ እቲ ስምምዕ ፕሪቶርያ ብምጥሓስ ክፍጽሞ ዝጸንሐን ተግባራት ግዝያዊ ምሕዳር ትግራይ ስምምዕ ፕሪቶርያ ብዝወፅእ ሕግን ነቲ ስምምዕ ሙሉእ ብምጥሓስ ንሓደ ዓመት ክነዋሕ ምውሳኑ ተቃዊሙ ተወሳኺ ፕሬዚደንት ሌተናል ጀነራል ታደሰ ወረደ ምስ ኣመራርሓ ዞባታት ትግራይ ዘትዩ ፕሬዚደንት ግዝያዊ ምሕዳር ሌተናል ጀነራል ታደሰ ወረደ ብሓደ ሚያዝያ 2018 ብኣቆጻጽራ ግእዝ ምስ ሸውዓተኦም ኣመሓደርቲ ዞባታት ትግራይ ዘተዩ ክኾን ከሎ ኣብ ቀጻሊ ክሰርሕዎ ዝግባእ ዕማም እውን ሂቡሎ። ፕሬዚደንት ጀነራል ታደሰ ዞባታት ዝተዋህቦም መደባት ብልዑል ትኩረት ንኽፍጽሙን በቢ3 ወርሑን ስራሕ ኣፈጻጽሞኦም ንኸቕርቡን ኣተሓሳሲቦም ኣብቲ ዝነበረ ዘተ ዋና ኣመሓደርቲ ኩለን ዞባታት ትግራይ ዝተዋህቦም ኣንፈት ስራሕ መደብን ብትኽክል ብምፍጻም ንኽዕውቱ ቃል ብምእታው እዩ ተዛዚሙ። ጅቡታውያን ኣብ ፕሬዝደንታዊ ምርጫ ድምፆም ሂቦም ፕሬዝደንት እስማኤል ዑመር ገለ ንሻድሻይ ግዜ ክዕወተሉ ትፅቢት ከም ዝግበር ትማሊ 10 ሚያዝያ ዝተዘርግሐ ጸብጸባት ዶቼ ቬለ ይሕብር። እቲ ፕሬዝደንት ኣብ ዳግማይ ክወዳደር ዝኽኣለ ኣብቲ ሃገር ዝነበረ ሕጊ ገደብ ዕድመ ስልጣን ፕሬዝደንት ዝሓለፈ ዓመት ክስረዝ ብምግባር እዩ። ወዲ 78 ዓመት እስማኤል ዑመር ገለ ነቲ 11 ሚልዮን ህዝቢ ዝነበረላ ንእሽተይ ሃገር ንልዕሊ 2 ዓሰርተታት ዓመታት መሪሕዋ እዩ። ኣብ 2021 ኣብ ዝተኻየደ ፕሬዝደንታዊ ምርጫ ዳርጋ 99 ሚእታዊ ድምፂ ብምርካብ ምዕዋቱ ድማ ዝዝከር እዩ። ኣባል ገዛእ ሰልፊ ነበርን ኣብ ምርጫ ንጎለ ዝወዳደር እንኮ ሑፂ መሓመድ ፈራሕን ኣብ ውፅኢት ብዙሕ ጽልዋ ክህልዎ ትፅቢት ከም ዝግበርን ጸብጸባት ኣሶሽየትድ ፕሬስ የመልክት። ጉለህ ንኣኩኡ ፕሬዝደንት ነበር ሓሰን ጉለህ ኣብ 1999 ተኪኡ ንዓሰርተታት ዓመታት ንፖለቲካዊ እታ ሃገር ዝቐረጸ ብስራቤት ዝመሓደር ስርዓት ቀጺሉ ይርከብ። ዞባዊ ተዓዘብቲ ሕብረት ኣፍሪቃ ኢጋድን ነቲ መስርሕ ድምፂ ኣወሃባ ከም ዝተኸታተልዎ እቲ ሓበሬታ የገንዝብ። ጅቡቲ ናይ ኣሜሪካ፣ ቻይና፣ ፈረንሳ፣ ጃፓን ዝርከብኦ ብርክት ዝበለ ሃገራት ወታደራዊ ማዓስከራት እትእንግድ ሃገር እያ። እዚ ድማ ኣብ መንጎ ቀይሕ ባሕርን ወሽመጥ ዓደንን ኣብ ዘሎ ኣገዳሲ ሃገራዊ መስርሕ መራኸብ ዘለዎ ስትራቴጂካዊ ኣገዳስነት ክውስኽ ይገብሮ። እቲ ሃገር ካብዞም ስማዓት ንጎረባብቲ ሃገራት ኢትዮጵያ እትህቦ ኣገልግሎት ወደብ ብእትረኽቦ እቶትን ቁጠባኣን ከም እተንቀሳቐስ ዝፍለጥ እዩ። እንተኾነ እቲ ሃገር ካብ ኣገልግሎት ወደብ ኢትዮጵያ እትረኽቦ እቶት እትምርኮስ ብምዃና ኣብ ቀይሕ ባሕሪ ዘይውሕስነት መራኸብ ሓዊሱ ዓለማዊ ምዝባዕ ንእቶታ ኣብ ሓደጋ የእትዎ ከም ዘሎ ጸብጸባት የመልክቱ። እስራኤል ንዲፕሎማስኛታት እስፓኛ ካብ ሃገራ ሰይጋ ቀዳማይ ሚኒስተር እስራኤል ቤንጃሚን ናታንያሁ ንዲፕሎማስኛታት እስፓኛ ካብ ሃገሩ ክወፁ ኣዚዙ። ናታንያሁ ኣብ ማሕበራዊ መራኸቢታት ኤክስ ዝዘርግሖ ሓበሬታ ምኽንያት ምብራር ዲፕሎማስኛታት እስፓኛ መንግስቲ እስፓኛ ንምክልኻል እስራኤል ብምንቃፉ ምዃኑ ይገልጽ። ናታንያሁ ማንም ዲፕሎማስኛ ኩናት ኣብ ልዕሊ እስራኤል ዝኣወጀት ሃገር ዋጋኣ ትረክብ ምዃና ክትግንዘብ ኣለዋ ኢሉ። ቀዳማይ ሚኒስተር እስራኤል ቤንጃሚን ናታንያሁ እስፓኛ ብተደጋጋሚ ኣንጻር እስራኤል ደው ምባላን ብምጥቃስ ወከልቲ እስፓኛ ካብቲ ብኣሜሪካ ዝምራሕ ኣብ ደቡባዊ እስራኤል ዝርከብ ማእከል ምውሃድ ክእለዩ መምርሒ ከም ዝሃበ ትማሊ ዓርቢ 10 ሚያዝያ ኣፍሊጡ። ኣብ ኪርያት ጋት ዝርከብ ማእከል ሲቪላዊ ወታደራዊ ምውሃድ ኣብ ቃዛ ንዝካየድ ጻዕርታት ምርግጋእን ሰብኣዊ ረድኤትን ንምውሃድ ብመሰረት ስምምዕ ምቁራጽ ተኹሲ ኣብ ወርሒ ጥቅምቲ 2025 ተመስሪቱ። ቀዳማይ ሚኒስተር እስፓኛ ፔድሮ ሳንቸስ ብ8 ሚያዝያ ነቲ እስራኤል ኣብ ልዕሊ ሊባኖስ ዘካየደቶ መጥቃዕቲ ብምኹናን ጥሕሰት ሃገራዊ ሕጊ ብምባል ሊባኖስ ኣብ ተኹሲ ዶ ምባል ክትሳተፍ ፀዊዕ ምባሩ ዝዝከር እዩ። ብተወሳኺ እስራኤል ልዕሊ 18,000 ቦምባታት ናብ ኢራን ከም ዝደርበየት ሓቢራ። እስራኤል ብ28 ለካቲት ኣብ ዝጀመረ ኣስታት ኣብ ነፍሲ ወከፍ መጥቃዕቲ ብዓሰርተታት ዝቁፀር ነፈርቲ ውግእን ከም ተሳተፎ እውን ዕላዊ ገይሩ። ሰራዊት እስራኤል ልዕሊ 10,800 መጥቃዕቲ ነፈርቲ ከም ዘካየደን ልዕሊ 6,700 መሳለጥያታት ኣስታት 4,000 ዕላማታት ከም ዝሃረመን ገሊጹ። ብ9 ሚያዝያ ሚኒስተር ፋይናንስ እስራኤል ን40 መዓልታት ዝጸንሐ ኩናት ምስ ኢራንን ሊባኖስን ኣስታት 17.5 ቢልዮን ዶላር ክሳራ ከም ዘጋጠመ ገሚቱ ክብል ቻነል 12 ሓቢሩ። ኢራን ክፍሊት መተሓላለፊ መጻበዊ ሄርሙስ ብናይ ውሽጢ ዓዲ ባጤራ ሪያል ክኽፈል ሓሳብ ኣቕሪባ። ኢራን ብመጻበዊ ሄርሙዝ ዛቢሉ ዝኽፈል ናይ መተሓላለፊ ክፍሊት ብሃገራዊ ባጤራኣ ሪያል ክኽፈል ዝጠልብ ሓድሽ እማመ ተሓስብ ከም ዘላ ይንገር። እቲ ኣብ ውሽጢ ባይቶ ኢራን ዝቐረበ እማመ ኣካል ናይ ተኻብ ቀረብ ነዳዲ ዓለም ርኡይ ብጽሒ ዝሓዘ ስትራቴጂካዊ መስመር ማይ ዝሓልፋ መራኸብ ክፍሊት ወግዓዊ ንምግባር ዝዓለመ ሰፊሕ ውጥን እዩ። ብመሰረት ሰበስልጣን እቲ ሓሳብ ቁጠባዊ ልኡላውነት ኢራን ንምሕያል ኣብ ከም ዶላር ኣሜሪካ ዝኣመሰሉ ናይ ወፃኢ ባጤራ ምጽጋዕ ንምጉዳል ምቁጻር መጻበዊ ሄርሙስ ስትራቴጂካውን ፋይናንሳዊ መሳርሒ ምጥቃም። እዚ ዝኾነሉ ዘሎ እዋን ኢራን ድሮ ኣብ ገለ ኣጋጣሚታት ንሓንቲ መርከብ ክሳብ 2 ሚልዮን ዶላር ንምኽፋል ምስ ኩናት ዝተኣሳሰር ወጻኢታት ዝተኣሳሰር ሰፊሕ
ስርዓታት ክፍሊት ኣብ ግምት ብምእታው ካብ ምዕራባውያን ስርዓታት ወፃኢ ኣማራፂ ኣገባብ ክፍሊት ምድህሳስን እዩ። ምክትል ፕሬዚደንት ኣሜሪካ ምስ ወከልቲ ኢራን ብዛዕባ ምቁራፅ ተፃብኦታት ንምዝራብ ናብ ፓኪስታን ኣምሪሑሎም። ጄይ ቫንስ ቅድሚ ምብጋሱ ንጋዜጠኛታት ኣብ ዝሃቦ መብርሂ ክንዘራረብ ኢና ንደሊ ብምባል ኢራናውያን ብቕንዕና ንዝተ እንተመፂኦም ኣሜሪካ ኣዳዋ ክዝርግሕ ቅርብቲ ምዃና ተዛሪቡ። እቲ ምክትል ፕሬዚደንት ዶናልድ ትራምፕ ዝኾነ ቫንስ ምስ ምልሶ ተሓለቑ ናብ ስልጣን ካብ ዝመፅእ ንድሓር እዚ ተዋሂቡ ዘሎ ዕማም እቲ ኣዝዩ በዳሂ ከይኮነ ኣይተርፍን እዩ። ትራምፕ ኢራን እስራኤል መሻርክቲ ኣሜሪካ ዝኾና ሃገራት ወሽመጥን ዝዓግባሉ ቀዋሚ ምቁራት ተፃብኦታት ምርጋፅ ቀሊል ኣይክኸውንን እዩ። እንታይ ምዃኖም እኳ ብንጹር እንተዘይተጠቕሰ ካብቲ ፕሬዚደንት ንጹር መምርሒታት ከም ዝተዋህቦ ናብታ ኤርፎርስ 2 ዝተባለት ነፋሪቱ ቅድሚ ምስቃሉ ኣሚቱ ዘሎ። ኢስላማባድ ንክልቲኦም ወገናት ምትዕራቕ መጎዝ ዝረኸበት ሃገር ኮይና ብምህላዋ ኣቓልቦ ዓለም ስሒባ ትርከብ። ኣብ ዝሓለፈ ቀዳመ ሰንበት ዝተኣወጀ ተነቃፊ ምቁራት ተኹሲ ዛጊድ ጸኒዑ እኳ እንተሎ እቲ ንግዳዊ ቅልውላው ኣስዒብዎ ዘሎ መጻብኦ ሄርሙስ ብሰንኪ እስራኤል ኣብ ልዕሊ ሊባኖስ ተካይዶ ዘላ መጠነ ሰፊሕ መጥቃዕትታት መሊሱ ክኽፈት ኣይከኣለን። ኢራን እስራኤል ነቲ ኣብ ሊባኖስ ተካይዶ ዘላ ወታደራዊ መጥቃዕቲ ደው እንተ ኣቢላ ጥራይ ከም እትኸፍቶ ኣፍሊጣ ዘላ። ተወሳኺ ፓርላማ ኢራን ነቲ ካብ ወሽመጥ ነዳዲ ዝውዕል ዘሎ ኣገዳሲ መስመር መጻብኦ ሄርሙስ ንምቁፃር ዝዓለመ ዓብይ ውጥን ድምፂ ክህብ ትፅቢት ትግበር። ሓከን ዜና ፋርስ ከም ዝሓበሮ እቲ ውጥን ምስ ኣሜሪካን እስራኤልን ዝተኣሳሰር መራኸብ ነቲ መጻብኦ ከይጥቀማሉ ቀዋሚ እገዳ ዘጠቓልል እዩ። ሓላፊ ኮሚኒኬሽን ሲቪል ምህንድስና ናይቲ ባይቶ ኣብ ዝሃቦ መግለፂ እቲ ፀጥታን ዘላቐ ልምዓትን መጻብኦ ሄርሙስ ዞባ ወሽመጥ ፋርስን ንምርጋፅ ዝዓለመ ሓድሽ ውጥን ንዋሕዚ መራኸብ ብዓብዩ ዝቕይርን እቶት ከም ዘምፅእን ገሊጹ። እቲ ሓላፊ እቲ ንመጻብኦ ሄርሙስ ንምምሕዳር ሓድሽ ስርዓት ዘጠቓለለ ውጥን ብባይቶ ኢራን ሙሉእ ክድገፍ ክትግበር ምዃኑን ገሊጹ። እቲ በዓል ስልጣን ኣብቲ መንግስቲ ኢራን ኣብ ልዕሊ መጻብኦ ሄርሙስ ምቁፃርን ዕብለላ ንምርጋፅ ዝዓለመ ሓድሽ ውጥን 5 ወሰንቲ ነጥብታት ኣስፊሩ። ቀዳማይ ምሕላፍ ጸላእ መራኸብ ምክልኻል ምስ ኣሜሪካን እስራኤልን ምትእስሳስ ዘለዎ መራኸብ ነዳዲ ብመጻብኦ ሄርሙስ ከይሓልፋ ንሓዋሩ ክእገዳን እየን። ካልኣይ ካብ መራኸብ ክፍሊት ምእካብ ብመጻብኦ ሄርሙስ ዝሓልፋ መራኸብ ንፀተአንን ካልእ ተዛመዲ ኣገልግሎትን ክኸፍላ ክግደዳ እየን። ሳልሳይ ምሕያል ባጢራ ኢራን ሪያል ንምሕያል ኩሉ ካብ መጻብኦ ሄርሙስ ዝሓልፋ መራኸብ ዝእከብ ክፍሊት ብናይ ኢራን ባጢራ ጥራሕ ክኸውን እዩ። ራብዓይ ኣጠቓቕማ ስም ወሽመጥ ፋርስ ኩለን ካብ መጻብኦ ሄርሙስ ዝሓልፋ መራኸብ ኣብ ደብዳቤታት ሰነዳትን ፈነወ ሬድዮን ወግዓውን ታሪኻውን ስም ወሽመጥ ፋርስ ክጥቀም ኣለወን። ሓምሻይ ዝተኣከበ ገንዘብ ምጥቃም ካብ መጻብኦ ሄርሙስ ዝረኽቦ እቶት 30 ሚእታዊት ንወታደራዊ ዓቕሚ ኢራን ንምሕያል ዝውዕልን ክኸውን ከሎ 70 ሚእታዊት ድማ ንህይወት ዜጋታት ንምምሕያሽ ዝውዕል እዩ። ኢራን ምስ ኣሜሪካን እስራኤልን ኣብ ዘካየደቶ ናይ 6 ሰሙን ኩናት ነቲ ልዕሊ 20 ሚእታዊት ነዳዲ ዓለም ዘቕርቦ መጻብኦ ሄርሙስ ክትኣክቶ ክኢላ እያ። መጻብኦ ሄርሙስ ድሕርቲ ኢራን ምስ ኣሜሪካ ዝበፅሓቶ ተኽሲ ዶ ምባል ኣብ ፓኪስታን ዓበ ኣርእሲ ዘተ ክኸውን ትፅቢት ትግበር። ሓላፊ ሰራዊት እስራኤል ኩነታት ኩናት ኣዊጁ ንመሓውር ተኽሲ ዶ ምባል ኣወጊዱ። ሓላፊ ስታፍ እስራኤል ሌተና ጀነራል ኢያል ዛሚር እቲ ሃገር ኣብ ሙሉእ ኩነታት ኩናት ከም ዘላ ብምግላጽ ኣብ ደቡባዊ ሊባኖስ ዝካየድ ስርሒታት ብዝኾነ ይኹን ምድላዋት ተኽሲ ዶ ምባል ከይተቐየደ ከም ዝቕፅል ብንጹር ገሊጹ። ንሱ ደቡባዊ ሊባኖስ ቀዳማይ ናይ ውግእ ዞባ ምዃኑ ብምግላጽ ኣብ መንጎ ኣሜሪካን ኢራንን ቀጻሊ ዲፕሎማስያዊ ጻዕርታት እኳ እንተሃለወ ወታደራዊ ስርሒታት ክቕፅል ምዃኑ ኣመልኪቱ። መሪሕነት እስራኤል እውን ህዝቡላህ ብዓብዩ ከም ዝተዳኸመ እናተነጸለ ከም ዝመፀን ይገልጽ። ምንጭታት ሊባኖስ ካብ መጀመርታ ወርሒ መጋቢት ጀሚሩ ክሳራታት እናወሰኸ ከም ዝመፀ ይሕብሩ። እዚ ድማ እቲ እናወሰኸ ዝኸይ ዘሎ ሰብኣዊ ቁፅሪ ዘጉልሕ ኮይኑሎ። እስራኤል ዋላ እውን ዝርርብ ኣብ ዋሽንተን ክጅመር ትፅቢት ኣብ ዝግበረሉ እዋን ኣብ ስርሒታት ሊባኖስ ዕረፍቲ ከም ዘይህሉ ትገልጽ። ዶናልድ ትራምፕ ኣብ ማእከላይ ምብራቅ ቀዋሚ ተኽሲ ዶ ምባል ንምዝታይ ኣብ ኢስላማባድ ወግዓዊ ዝርርብ ክጅመር ሒደት ሰዓታት ቅድሚ ምጽንሑ ኣብ ትሩ ሶሻል መልእኽቲ ብምዝርጋሕ መራኸብ ዝበለጸ ኣጽዋር ይጸዓና ከም ዘለዋ ብምሕባር ዝርርብ ኢራን እንተዘይተዓዊቱ ዓብ ስርሒት ከም ዝካየድ ኣመልኪቱ። ትራምፕ ዝጸሓፉ ጽሑፍ ዳግማይ ምትዕራይ ንገብር ኣሎና፣ ነቲ መራኸብ ዝበለጸ ተተኮሲ ዝበለጸ ኣጽዋር ንጽዕነን ኣለና፣ ካብቲ ቅድሚ ሕጂ ዝገበርናዮ ዝሓሸ ነፊዕና ኢና ኣለና ክብል ገሊጹ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጥፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሰብስክራይብ ክትገብሩ ብኽብሪ ዕድም ሰሰና እዩ።